ጽቡቕ ሙሉማዕንቲ ያው ኣውዚ ተረኺብና መልእኽቲ ክንሕልፍ ዝተገደድናሉ መሰረታዊ ምኽንያት ናይ ስነ ጥበባዊ ሓውና ግርማይ ኣረጋዊ ወይ ድማ ግርማይ ፍሮዝ ከምቲ ኩለና ንፈልጦ ቅድም እንትብል ብፍላይ ኣብ ተስዓታት መወዳእታ ከባቢ ምስ ስነ ጽሑፍ ምስ ናይ ጥበብ ስራሕቲ ተኣሳሲሩ ዳርጋ ን17 ዓመታት ዝኣክል ዘይተዘረበሉ ግን ድማ ድሕሪ ዓበይቲ ኣብ ዝለዓለ ብርኪ ዝበጽሑ ሰሞያ ጥበብ ኮይኑ ዝኸኣለ ኩሉ እናገበረ ዝመጸ ናይ ጥበብ ሰብ እዩ። ግርማይ ሕሉፋት ስራሕቱ ዋላ እኳ ኩሉ ይፈልጦም ዶ ምባል ከቢድ እንተኾነ ግን ልዕሊ 30 ዝኾኑ ምስ ሙዚቃ ዝተኣሳሰረ እኳ ጥራሕ ወሲድናስ ዜማን ግጥምን ተሓሒዝካ ኣብ ሙዚቃ ቋንቋ ትግርኛ ካብ ስምዒት ካብ ውሽጡ ዝነቐለ ትርጉም ዘለዎ ስራሕቲ ዝሰርሐ ናይ ጥበብ ሰብ እዩ። ምስ መጽሔት ምድላዋት ሪሓን ዝብል መጽሔት ቅድም ኢሉ ብዙሕ ተኸታታሊ ዝነበሮ ዳሕራይ እውን ብዋናነት ከዓ ጽባሕ ሃገር ዝርከቡ ህፃናት ማእኸል ገይሩ እውን ናይ ህፃውንቲ መጽሓፍቲ ብምጽሓፍ ከምኡውን ጠቐምቲ እዮም ዝበሃሉ ኣብ ስነ ጽሑፍ ትግርኛ ትርጉም ዘለዎ ልዕሊ 13 መጽሓፍቲ ናብ መንበብቲ ክቐርቡ ገይሩ እዩ። ብፍላይ ግን ትኹረትና ህፃናት ንግበር ዝብል እምነት ስለ ዘለዎ ካብ ውሽጡ ልዕሊ 10 ናይ ህፃናት መጽሓፍቲ ንህፃናት ዘምህሩ ዝሕግዙ ሕዚ እውን ልዕሊ 10 ዝኾኑ መዝሙራት ንህፃናት ነዞም ተረከብቲ ዓዲ ዝኾኑ ህፃናት ዝጠቕሙ ልዕሊ 10 ፖስተራት ኣብ ትምህርቲ ኣብ ለውጢ እምነት ገይሩ ብፍላይ ድማ ኣብ ዙርያ ጥበብ ንነዊሕ ዓመታት ዝረአ ስራሕ እናሰርሐ ዝመፀ ናይ ጥበብ ሰብ እዩ። ግርማይ ኣረጋዊ ወይ ድማ ግርማይ ፍሮዝ ንትግራይ ብፍላይ ንባህሊ ቋንቋ ትግራይ ይገብሮ ብዝነበረ ዝተዋፅኦ ኣብ 2011 እውን ብሕታዊ ጸሊም ኣፍሪካዊ ኮይኑ ኣብ ወፃእ ዓዲ ኸይዱ ትግራይና ዘጸውዕ ሰብ እዩ። ሕዚ እውን ቶም ዝወፁ ጥራሕ ዘይኮኑስ ንቐጻሊ ናብ ህዝቢ ክዝርግሑ ዘዳልዎም ዝደኽመሎም ዝጽዕረሎም ብዙሓት ስራሕቲ ኣለዎ። ስለዚ ግርማይ ኣረጋዊ ግርማይ ፍሮዝ ካብ ብህፃንነቱ ጀሚሩ ኣብ ከምዚ ዓይነት ስራሕቲ ኣትዩ ብዙሕ ዝጠቅም ስራሕ ዝሰርሐ ሰብ እዩ። ናብዚ ሕዚ እንትንመጽእ ግርማይ ሕልምታቱ እናካየደ ጸኒሑ ግን ድማ ኣብ ኩሉ ሰብ ክበጽሕ ዝኽእል ኣብ ቀረባ ናይ ጥዕና ጸገም ኣጋጢምዎ። እዚ ናይ ጥዕና ጸገም እዚ ናይ ጥበብ ሰብ ናይ ህዝቢ እዩ። ናይ ህዝቢ ሰብ ከዓ ክሕግዞ ከድሕኖ ዝኽእል ህዝቢ እዩ። ንህዝቢ ኣሚኑ እዩ ኩሉ ነገር ዝሰርሕ። ስለዚ ግርማይ ኣብ ቀረባ ኣውቶቡስ ዓዲ ካፍለጥ ትብል መጽሓፍ ጽሒፉ ናብ ንባብ ክትቀርብ ገይሩሎ። ግርማይ ምስ ሳምባ ዝተኣሳሰር ከምኡውን እንተደኣ ሕክምና ዘይገበረ ኮይኑ ናብ ልቢ ኸይዱ ካልእ ሳዕቤን ዘለዎ ናይ ጥዕና ጸገም ኣጓኒፍዎ ንሱ ያው ወፂኡ ደፊሩ ብዙሕ ነገር ክብል ታይሽሞይ ኣይረኸበን። ግን ድማ ፈተውቱ መፍቀርቱ ግርማይ ክነብረልና ንደሊ ሰባት ከዓ ተኣኻኺብና እንታይ እዩ ዝኽወን ዘሎ ዝብል እምነት መፅዩ ያው ኮሚቴታት ተጣይሾም ሕዚ እውን ግርማይ ሓውና ተሓኪሙ ጥዕንኡ ናብ ንሙር ተመሊሱ ለውጢ ከምፅሎ ካብ ዝብል እምነት ተበጊሱ እኒ ስነ ጥበባዊ ዘመን ዓለም ሰገድ ዘለዎ ናይ ቲክቶክ ቻሌንጅ ተጀሚሩ ብጣዕሚ ብዘግርም ትግራዋይ እንታይ ምዃኑ ኣብ ሕብረቱ ኣብ ሓድነቱ ተሰሚሩ እንታይ ከምፅ ከም ዝኽእል ኣብ ሓፃር ግዜ ጽቡቕ ለውጢ ርኢና ኣለና። ስለዚ ዝተጀመረ ጽቡቕ ለውጢ ምእንታት ተጠናኺሩ ክቕፅል ሓደ ዓብይ ኮሚቴ ተጣይሹ እዚ ኮሚቴ እዚ ብዋናነት ከዓ ስነ ስርዓት ምረቓ እታ ኣውቶቡስ ዓዲ ካፍለጥ ትብል መጽሓፉ 22 ግንቦት 2017 ዓመተ ምህረት ኣብ ከተማ ቁሮ ሆቴል ኢዛና ሳይዛና ብድሙቕ ስነ ስርዓት ንምምራቕ ከምኡውን እስካብ ዕለት 22 ናይ ቲክቶክ ናይ ማሕበራዊ ሚድያ ቻሌንጅ እውን ቀፂሉ ዝተጀመረ ተጠናኺሩ ግርማይ ወገን ከም ዘሎ ናይ ህዝቢ ሰብ ምዃኑ ብተግባር እንርእየሉ ብዙሕ ተመክሮ እውን ክውሰደሉ ዝግባእ ኣብዚ ወፍሪ እዚ ኩሎም ከየንትና እውን ኣብዚ ከዓስሉ ን22 ጻውዒትና ንምቕራብ
أملا كورنا عالم تركو تجارون قرمي حونا تعنو تمحيشو تنايت بقعته والنبانا قبلنا مئنتان كلنا حجز كنجبر كنتحبابر بزبلينا أوزي ترقيبنا زلنا مو كلنا أوزي كنحجز تصاوعتنا خنقرب نفتو እሺ يقنيلي ግርማይ አረጋዊ ግርማይ ፍሮዝ ሓውና ደራሲ ስነ ጥበባዊ ካብ ዝሓመም ብጣዕሚ ብዙሕ ግዜ ገይር ዘሎ ብዙሕ ዓመታት ገይር ዘሎ ተኾነ ግን ንኽሕከም ምስቲ ዝነበረ ኣሸጋሪ ግዜ ምስቲ ዘሎ ዘለና ኩነታት ብዙሕ ውፃእ ውረድ እንዳገበረ መጽዩ ኣብ መወዳእታ ልዕሊ ዓቕሙ ስለ ዝኾነ እዩ ናብ ከምዚ ደረጃ በፂሑ ዘሎ ማለት እዩ ስለዚ እቲ መሐከሚ ቅርሺ ከባቢ 2 ሚልዮን እዩ በቲ ዝግበር ዘሎ ናይ ኦንላይን ቻሌንጅ ዘመን ዝሓዞ ናይ ኦንላይን ቻሌንጅ ድማ ከባቢ 50% በፂሕሎ ማለት እዩ እቲ 50% ተሪፉ ዘሎ እዚ ማለት ድማ ኩላትና እንድሕር ሓቢርና ኮይና እቲ ተሪፉ ዘሎ 50% ዘይንሽፍነሉ ምኽንያት የለን ነዚ ንምግባር ድማ ዕለት 22 ወርሒ ጉም ማለት ዕለት 22 ወርሒ 9/2017 ዓመተ ምህረት ሰዓት 9 ኣብ ከተማ ውቕሮ ኣብ ሆቴል ኢዛና ሳይዛና እታ ኣውቶቡስ ዓድኻ ፍለጥ ብል መጽሓፍ ናይ ህፃናት ክትምረቕያ ማለት እዩ ኩላትና ኣብኡ ተረኺብና እቲ መጽሓፍ ክንገዝኦን ዝከኣለና ሓገዝ ክንገብርን ብስምቲ ኮሚቴ ጻውዒተይ የቕርብ ማለት እዩ ኣብ ኦንላይን ድማ ቀጻሊ እዩ ብፌስቡክ ይኹን ብቲክቶክ ስካብ ዕለት 22 ቻሌንጅ ቀጻሊ ስለ ዝኾነ بفيسبوك يكون بتيكتوك تكتاتلو ناي جرماي أرجعوي فروز أكاونت هم دم سلك سلزلو بو خترخبو تقوليهم مالتي يغني لي يغني لنا زي برنامج زي زد لهم أكلات مدياتات بتعمي نمسكن أو قني خمسة زبالة بمركاوكم بتعمي رسيلني بزخانة جرماي أرجاو جرماي فروز دراسي خياني تايمو زي تجبر نجار اللي قات أم خوين دا لي فلتنا يغين خوون بر كوين جن حنت نجار نشتي كم سب لبي لنخ أن نجارله لدك أي خنبر لنس حجزني تبل ثلاث فعلة دحر أنا خوية العائلة حسابيو كم كم سب دجنا مسب يزلو احنا قاعسب كنكونو سبنا سلازخونه ايو ስለዚህ አመላ ዓለም ዘሎ ህዝቢ ቋንቋ ዝፈልጥ ብቱ ቋንቋና ዝፈልጥ ናረድአ እዚ ሰብ እዚ እተድሕና ይኮይና ተንቆልዑት ለኸ ዓቢየን ናይ ዝሃገር ተረከብ ዚአን ኮና ናይ ቦን እግራ ከተላይን ሳይንቲስት ተመራመርቲ ደረስቲ ከየንት ኮና ይخلአን ዘንቆልዑት ዚአን ኣብ ማእኸል ግን ሰብ እዚ ተሲኢናዮ ብዝተፈላለየ ምኽንያት ብጣዕሚ ሓደጋ እዩ ስለዚ ግርማይ ኣብ ዓለም ሙሉእ ነፋልጦለና እዚ ኩሉ ዝኽእል ቋንቋ ትግርኛ ጥራሕ ይኾነን ኣለ ዝበሃል ቋንቋ ዝኽእል ህዝብና ይሕልፈልና ብብፀጉዑና ሃለየ ተርጊሙ ይሕልፈልና ብዝኾነ ቋንቋ ዝሰብ እዚ ወፂኡ ተሓኪሙ የቐኒየለይ ህዝበይ ኢሉ ለህዝቡ ከገልግል ደቁ ልኸዕቢ እየ ዝላዎ ኣብ ማእኸል ግን ለዘመን ብጣዕሚ ክብረት ያበልና ኢና ክንብል ኣለው اللي ግርማይ ስኩፍ ኣለው ለጌታቸው ኣለው اللي ያሸናፍ ኣለው ኣጋጣሚ ኮይኑ ሙሉ ሓውናውን ከም መማህርቱ ከም መታዓዊቱ ኣለው ጥቃና ኣሎ ንዛዕለት 22 ወርሒ 9/2017 ዓመተ ምህረት ኣብ ውቕሮ ኢዛና ሳይዛና ዛ መጽሓፍ እዚኣ ኣመሪቕና ተን መጽሓፍቲ ለኻም ዝውድኣልና ኣብ ማእኸል ከዓ ዘሎ ሓገዝ ልኽንገብር ኢና ንላዎ ዘለና ንኹሉ ቋንቋ ተናጋራይ ህዝቢ ዓለም ክብረት ያብልና ቱ ሚድያ እውን ብጣዕሚ እየ ዘመስግነኩም ኣብዚ ዕድመ እዚ ኮይና ከምዚ ዓይነት ርኢና ስለለይ ንፈልጥ የኽብል ደልየ የቐኒየለይ ግርም ለማዓንቲ ኣብዚ ተረኺብና ዘለና ግርማይ ሓውና ንምሕጋዝ እዩ ግርማይ ሓውና ግርማይ ኣረጋዊ ግርማይ ፍሮዝ ገጢሞ ዘሎ ጥዕናዊ ፀገም ተሓኪሙ ንኽድሕን ናይ ዓቕምና ንምግባርን
نعم خجبر نسخ الجبار صبوا كله صاوعتنا نمقرابنيو بس قطامي زخون يكون أكل أي أكلنا كلتنا بولن تونيان استرخبنا أينا كمتو من دخانسي أب عد زلون أب برخا زلون لبهم حدا زبال بنايجر ماي زعبا تجأني أنا كلتنا أزلنا يخونا التحساسيونا استأكدنا أنا وزني مالتيو زخون يكون أكل ويجر ماي وعلو وينجر ماي صدرا كوميتيت أيشم كم زجورنا يلو منا كنا نتأكد نزلنا وشتنا دفينا وشتنا اللعيلنا أيو مخنياتو جرماي محزنا أيو جرماي ما مهارتنا أيو محزنا خلق الله أنا بقولك أيو كتوسيدس ناي ما مهارتي أب حنتون بركة في الاستمهارة معباي جرماي جونيو يوهانسيو جرماي بعد ما من أسيو بنايت مردرجة ون بتحتيجيو جن أب جرنا خوينو ون نايس نصحف دليتو ون إنما معبال زمس حاونا متعبي ناس لزخنا قد يموز لزقم كمان لا على صغار وصل زيلة كن حق زلنا إلنا بيسنا يدليتنا إنا وزي مسنا زلنا مالتيو زخان يكون سب صقم قد ما خلوا مجمرة بعلق فتح الزعر بعلق خود خلوا مصدروا إز مكر مصدروا عيفتن مصدروا خوين خود خلون أم من درز ولا سبيز طيق كم نعمله أو كشفت زلنا ولا ناس في عيز خيد لذي يقر ما يقول بقولكوا مصدروا خوينو كل فتينو أبانا محزوت وزحو محزتون زعمنا غيرنا فتينا كنبص حصل زي قالنا هذه ناز كله سبعة زخنا سف نغير ما يزفلط طرح زي كونس سبعة زخنا سف كبص حلنا او زي ترخنا لنا بفلاي مولو كم مولو يوزنيخو كم متعبيتي كم محزا غرماي كوينا يوزي زوق زلخمو كابص انا جمير سنفلطو كم يتفتينو خمس عبي بستعنا وصقمزي بقربا نفلطينا تفاسع صيرو حيال زخنا اسمي حيزو اب كبير حدغا وديقو كات مرتي نتصرنا غوز زملسو لساعات يحلفو بصانو نزخل حليفو كن اب دحان كنت بصي حبزو للغزي اذا حضر حمام مسو زعابي حمام زي بدرجو عبي ملكو غيره حزي ناب حدغان كبيد سقاتن اوصحو يركب ما تسحمام زي دما بوانو او وصاي كيدكا حكم كم زلون ل 2 مليون قرش 5 مليون بسمو يحكمنا تقلص له لذي سوز خالو غيرلون حنا خاطا انا نغبر لنا انا وزنينا مو كلهم نغير ما يتفلطوا نغير ما محزوت لكن فتوت كلهم نسله تغير ما يزغورنا يسنط استواصو نسله سواونت اجامكم كتغورو اجامنا هنغبر إنا صاوعتنا كنقرب ندلي بقطع حاجز مغاري كاليو كم هنغبر كالنا ونفتينا انا بزكزي ادكيمنا يغير ماي نهالخو خيمتكسي حجزني الى قصه كر ايدلني يلو استواسنا حاونا يغرماي سلازي انت خونا كواس مخنيات كفطور ليلو مصحف صحيف مالتي مصحف اوتوبس عد خفلت كفتن زحلفا صحافن 10 13 مصحفتي مقصلت ازيا نهصانات ناينباب كلوت زمعولا مصحفيا حزي تم مصحف مخنيات غيرنا انا غرماي كنحجزو زنينا مخنياتو يكونن تا مصحف انت شيطكم ليس انا مصحف زحتم كنت حتى شيط خوين خلص مصحف شيطك حكم يخيل يزبل دليت يوم سيغرماي احنا ግን كاون لا عليو زدليك كان لزلماتيو تمصحفون يشيط يطقمنا يو مصحف الشيط بحزنيت يكونن سلاز طقمنا انا نغزو مصحف الشيط فكره من قدو ግን متاخخ يخوننا مو غرماي مصحف شيطنا ديو خالي وسنا ديو كحكم نغبريلنا فلاي كمولو فتينا نير مخالي مسكالت محستي خوينا فتينا نير خيدنا بلازات غرنيا تقالي حنيرو بودروميت شو تقالي حنيرو بنا فيسبوك ناتنا ونا قالنا نيرنا غير من قدي ني لازات غرنيا نودروميت شون العل مسغانا كقرب يزدلي غير ما ينحجز نعقمم غير فتينا بهم اقال حميم ايسقومنان ايسخالنا بفلا انا تسفق رصرص ابز بكل ساعات كاب غير ما يزنبرن اتاتشمنت ون دحرحرنا مال ابز جمر كل ساعات كم بحد شازي بيمن صقام زلو حواتي بعل زمن عالم سجدن عباري عموتي كم زعنت سناي من قصاص ماتيو زمن حونا اب تشالنج حدش مصحفتك شيء يل تبغيسو اب حصير غزي اسخيو ماتيو حزون كن زمن ايدقسن كسكاب علت 22 غنبت 10 شوعتن كشافت علت مصحف مرقا وقرو تكايد تشالنج اي قارطو يقصللو بكل مدايو ناي تشالنج من قصاص وني قصص لزلو ككند زخالنا يغرنا كم زغرنا هيوت حونا غرماي كندحن حدرا كبل يزدلي غرماي كندحنو تحت املاح كوينا انت نغوي نغرماي حلنا كنا انا سلطقمنا ايو كم تغارو يدلينا ايو يترف حدا كياني زخونه تاراسب نولون كغودلنا ندلي كم تغارو في الله هزي
ክንበዝሕ ክንስስን እምበር ክንጎድል ስለ ዘይግበአና ኣብ ጎንና ዘሎ ዝኾነ ይኹን ሰብ ክንርሕኖ እናኽኣልና ሰኣን ምትሕባርና ሰኣን ዓቕምና ምግባርና ሰብ ክንስእን ስለ ዘይግበአና ኩላትና እዚ ሰናይ ተወግሶ እዚ ከም ተመክሮ እውን ንውሰዶ ብዙሓት ከም ዝገርኩም ብዙሓት ወገና ዘድሓንኩም ሰብ ፅቡቕ ግብሪ እግረ መንገድኹም መርኣያና ኢኹም እሞ ክብሪ ሃበልና ንሕና እውን ክሳኻዓልና ተስፋ ንገብር 22 ጉንበት 2017 ሰዓት 9 ኣብ ከተማ ውቕሮ ሆቴል ኢዛና ሳይዛና ኩላትና ተረኺብና ሓንቲ መፅሓፍ ብምግዛእ ኣብ ህይወት ግርማይ ኣስተዋፅኦ ክንገብር ደጊ መፃውዒቶ ይቐርብ ቲቢኤስ ሚድያ ቴሌቪዥንን ላዛ ትግርኛን ኣብዚ ተቐሪብኩም ንዘውዝኒኹ ተቃልሑ ብሳና ስለ ዘለኹም ከዓ ክብሪ ምስጋና ይብዛሕኩም ይቐኒየልና ሰናይ ግዜ ይቐኒየለይ ሎማዓንቲ እዚ ተረኺብናሉ ዘለና ምክንያት ናይ ሓውና ደራሲ ግርማይ ኣረጋዊ ወይ ድማ ግርማይ ፍሮዝ ሓገዝ መተኣኸቢ መድረኽ ብፍላይ ድማ ምረቓ መፅሓፍ ንዕለት 22 ጉንበት 2017 ኣብ ከተማ ውቕሮ ንዝካየድ ናይ መፅሓፍ ምረቓን ከምኡ ድማ ሓገዝ መተኣኻኸቢ መድረኽ መግለፂ ንምሃብ እዩ እዚ ብብዙሕ መዳይ ጥቕሚ ዘለዎ ምረቓ ጥራሕ ተይኮነ ባይዘወይ ጎና ጎኒ ድማ እቲ መፅሓፍ እናገዛእናን ንሓውናን ኣለናልካ ንብለሉ መድረኽ እዩ ሓውና ስነ ጥበባዊ ግርማይ ኩለ መዳይ በዓል ብዙሕ ስነ ጥበብ በዓል ሞያ ካብ ምዃኑ ብተወሳኺ ኣብ ደድሕሪ ብዙሓት ስነ ጥበባውያን ብምዃን ብግጥሚ ብዜማን ብዝተፈላለየ መንገድታትን ዝተዋስአ ዝተሳተፈ በዓል ሞያ እዩ ነይሩ ስለዚ ያው እዚ ሞይኡ ክቕፅል ተኾይኑ ግን ሕዚ ኣጋጢምዎ ዘሎ ናይ ጥዕና ፀገም ኣብ ህይወቱ ሓደጋ ስለ ዝፈጠረሉ እዩ ናብ ሓገዝ ወፂኡ ማለት እዩ ግርማይ ሓውና ቅድሚ ህዚ ንዝሰርሖም ጥራሕ ተይኮነ ንቐፃሊ ንዝሰርሖም ስራሕቲ መሰረት ብምግባር ድማ ኩለና ከም ተጋሩ ዘዝኸኣልናዮ ኣለናልካ ክንብሎ ኢና ዝግባእ ማለት እዩ ግርማይ ኣብ ስነ ጥበብ ትግርኛ ዓብይ ግደ ዝተፃወተ ሓውና እዩ ንቐፃሊ እውን ንዝፃወቶ ተራ ተሓሳቢ ጌርና ዝኸኣልናዮ ኣብ ውሽጥን ደገን ዘሎ ትግራዋይን ፈታዊ ትግራዋይን ኩሉ ክሳተፍ ኢና ትፅቢት ንገብር ሓውና ግርማይ ካብዚ ኣጋጢምዎ እኒኦ ናይ ጥዕና ፀገም ድሒኑ ዝሓሸ ስራሕቲ ዓበይቲ ናብ ትግርኛ ኣስተዋፅኦ ንክገብር ድማ ኣብዚ ዘለና ኩለና ከም ኮሚቴ እምነትና እዩ ማለት እዩ ግርማይ ሓውና ኣፍታ ናይ ቀፃሊ ዕለት 22 እትምረቕ ዘላ መፅሓፍ ብሓደ እምኒ ክልተ ዑፍ ከም ዝበሃል እቲ መፅሓፍ እውን እናገዛእና በቲ ድማ ነቲ ሓውና ኣለናልካ ንብለሉ ዕድል እዩ ተፈጢሩ ዘሎ ስለዚ ኩሉ መፅሓፍ ንደቁ እናገዝአ ከምኡ ድማ ንናይ ግርማይ መሐከም እውን ዝሕግዘሉ መድረኽ ስለ ዝኾነ ኣብ ውሽጢ ይኹን ኣብ ደገ ዘሎ ትግራዋይን ፈታዊ ትግራዋይን ኩሉ በቲ ዘሎ መማረፅታት ናብ ናይ ግርማይ ኣካውንትን ስልክን እናደወለን ኣታው እናገበረን ክሻዕቲ ዕለት 22 እውን እናሓገዘ ክፀንሕን ኣብቲ ዕለት 22 ምረቓ እውን ብኣካል ዘይተረኸቡን ብስልክ እውን ተክሕግዛ ዝኽእል ነገር ብምሕጋዝ ኣለናልካ ክንብሎ ፃውዒትና እዩ ይቐኒየለይ